ቀጺልና ከመይ ጌርና ኣብ ኮምፒውተርና ዘይንጥቀመሉን ዘየድልየናን ፋይል ከመይ ጌርና ንድምስሶ ዝብል ክንርኢ ኢና ማለት እዩ። ዊንዶውስ ኤክስፕሎረር ክኣቱ እየ። ንኣብነት ሕጂ ኣብዚ ሚውዚክ ኣትየ ኣለኹ። ኣብዚ ዘየድልዩኒ ፋይላት ኣለዉ። ንኣብነት እዛ ባንዲካም ትብልን እዚኣ ፍሬንች ሌሰን ትብል እንድሕር ደኣ ዘየድልያኒ ኮይነን፣ ክልቲኤን ሰሌክት ገይረ ኣብዛ ላዕሊ ትርእይዋ ዘለኹም ደሊት እያ እዚኣ ማለት እዛ ኤክስ እዚኣ መደምሰሲት እያ። ኣብዚኣ ኸ ኣሮ ኣላታ። ሕጂ እዚኣ ክልተ ነገር እያ ሒዛ ዘላ። እዚኣ ንበይና እንድሕር ጸቒጠያ እዛ ቀዳመይቲ እዛ ናብ ሪሳይክል ቢን ናብታ እንዳጓሓፍ ኢልና ንጽውዓ ምሽ ኣላ ዝደምሰስናያ ፋይላት ዝዕቀቡላ ናብኣ ንሰዶ ማለት እዩ። እንድሕር ደኣ ፐርማነንትሊ ደሊት ኢልናያ ግን ናብቲ ሪሳይክል ቢን ዋላ ከይድና እውን ኣይንረኽባን ኢና ማለት እዩ። ኮምፕሊትሊ ካብዚ ኮምፒውተርና ትድምሰስ ኣላ ማለት እዩ። ተረዲእኩም ኣሎ? ሕጂ ደሓን ብቐሊል ኣብነት ከርእየኩም እየ። እዛ ፍሬንች ሌሰን ትብል ዘላ ርእይዋ። ኣብዚኣ ላዕሊ ክሊክ እንድሕር ገይረ ተደምሲሳ ኣላ ምሽ? ኣብዚኣ የላን ተደምሲሳ ኣላ። ናበይ ከይዳ ኣላ እንድሕር ደኣ ኢልና ኣብዚኣ ሪሳይክል ቢን ኣላትና። ዴስክቶፕ ምስ ኣተና ሪሳይክል ቢን ትብል ክትጸንሓና እያ። ኣብኣ ንኸፍታ። ሕጂ ኣብዚ ክንረኽባ ኢና። ትሪእዋ ኣለኹም? ፍሬንች ሌሰን ትብል ኣብዚ ተደምሲሳ ተጓሒፋ ኣላ ማለት እዩ። ሕጂ ነዚኣ እንድሕር ተጣዒሰ ኸ እንድሕር ክመልሳ ደልየ እንታይ ይገብር? ነዚኣ ሰሌክት ገብራ እሞኒ እንታይ ይገብር ሽዑ ኣብዚ ሪስቶር ዘ ሰሌክትድ ኣይተም ንብላ ማለት እዩ። ሕጂ እዞም ኩሎም ፋይላት ኣብዚ ትሪእዎም ዘለኹም እዚኦም ብምሎም ዝደምሰስክዎም በብእዋኑ ዝደምሰስክዎም ፋይላት እዮም ማለት እዩ። መዓስ ደምሲሰዮም ኣብዚ ኣሎ፣ ኣበየናይ እቲ ኦሪጂናል ሎኬሽን ናቶም ከኣኒ ኣብዚ ኣሎ ማለት እዩ። ሕጂ ኣብዚኣ ሪስቶር ኦል ኣይተምስ እንድሕር ኢለያ ብምሉኦም እዚኦም ልክዕ ካብቲ ዘዝተደምሰስዎ ቦታ ናብኡ ክምለሱ እዮም ማለት እዩ። ገሊኦም ካብ ፒክቸርስ እዮም ተደምሲሶም፣ ገሊኦም ካብ ዴስክቶፕ፣ ገሊኦም ካብ ዶክመንትስ ፋይል፣ ገሊኦም ካብ ሚውዚክ፣ ገሊኦም ካብ ቪዲዮስ ዝተደምሰሱ እዮም እዞም ፋይላት እዚኣቶም ማለት እዩ። ሕጂ ሪስቶር ኦል ኣይተምስ እንድሕር ኢለያ ብምሉኦም ኣብዚ ተዓቂቦም ዝጸንሑ ክትመልሰለያ ማለት እዩ። ኣነ ግን ስለ ዘይደልዮም እየ ደምሲሰ። ሕጂ ግን እዛ ፍሬንች ሌሰን ትብል ዝደምሰስኳ ኣጣዒሳትኒ ኣላ፣ ክመልሳ እየ። ሕጂ ክመልሳ እንድሕር ኮይነ እቲ ኦሪጂናል ሎኬሽን ናታ ኣበይ ነይሩ? ኣብ ሚውዚክ እዩ ነይሩ ምሽ? ካብኡ ኢና ደምሲስና። ሕጂ ሪስቶር ዘ ሰሌክትድ ኣይተም ክብላ እየ። ሕጂ ካብዚ ጠፊኣ ኣላ። ኣበይ ከይዳ ኣላ? ሕጂ ርእይዋ። ኣብታ ሚውዚክ ምስ ከድና ኣበይ መጺኣ ኣላ? ኣብታ ዝነበረታ ተመሊሳ ኣላ ማለት እዩ። ሕጂ እዚኣ ሓንቲ ክንፈልጣ ዘለና እያ ማለት እዩ። ሓደ ነገር ምስ ደምሰስናዮ ናብ ሪሳይክል ቢን እንድሕር ደኣ ደምሲስናዮ ካብኡ ክንመልሶ ንኽእል ኢና። ሕጂ ድማ ርእዩ እዛ ዶክመንት እዚኣ ፐርማነንትሊ ክድምስሳ እየ። ኣብዚኣ ታሕቲ ኣትየ ፐርማነንትሊ ደሊት ትብል ኦፕሽን ኣላትኒ። ኣብዚኣ ክሊክ እንድሕር ገይረ ሕጂ እዚ ኮንፊርሜሽን ይነግረኒ ኣሎ። Are you sure you want to permanently delete this file? ጠቕሊልካ ኢኻ ክትድምስሳ ማለት እዩ። የስ እንድሕር ኢለያ ተደምሲሳ ኣላ ኣብዚ ምሽ? ኣብ ሪሳይክል ቢን እንድሕር ከይደ ሕጂ ክረኽባ ክእል ድየ? ኣይረኽባን እየ። ፐርማነንትሊ እየ ደምሲሰያ። ኣብዚ ሪሳይክል ቢን እውን ኣይትጸንሓንን እያ፣ ሪስቶር ክገብራ ከኣኒ ኣይክእልን እየ ማለት እዩ። ሕጂ እዚአን ክልተ ዲፈረንስ ኣለዋ ማለት እዩ። ሕጂ ዝኾነ ፋይል ክትድምስሱ ከለኹም ኩሉ ግዜ ክትጥንቀቑ ክትክእሉ ኣለኩም ማለት እዩ። ፐርማነንትሊ ዝደምሰስኩሞ ፋይል ደጊምኩም ክትረኽብዎ ኣይትኽእሉን ኢኹም። ዝኾነ ፋይል ክትድምስሱ ከለኹም ከኣ ኣብዚኣ እታ ዝደለኹማ ፋይል ኣብዚኣ ክሊክ ጌርኩም ኣብዚኣ ደሊት ክትብልዋ ትኽእሉ ኢኹም፣ ወይ ድማ ፐርማነንትሊ ክትድምስዋ ትኽእሉ ኢኹም። ካልኣይቲ ኦፕሽን ከኣኒ ኣብዚኣ ሰሌክት ገይረ ራይት ክሊክ ክገብር እሞ ደሊት ትብል ኣላትኒ። ኣብዚኣ ትሪእዋ ኣለኹም፣ ደሊት ትብላ። ሕጂ ኣብታ ሪሳይክል ቢን ምስ ከድኩ ከኣኒ ኣብኣ ክረኽባ ይኽእል ማለት እዩ። ኣብዚ ባንዲካም ኣሎ ማለት እዩ። ሕጂ ካልእ ኦፕሽን እንታይ ኣለና? እዚ ኣብዚ ዝደምሰስናዮ ከኣኒ ክንመልሶ ንኽእል ኢና። እንድሕር ደኣ እዛ ኣብዚ ዘሎ ፋይላት ከኣ ፐርማነንትሊ ክንድምስሶ እንድሕር ደሊና ብቐሊሉ እዛ ኤምፕቲ ሪሳይክል ቢን ትብል ኣላትና ማለት እዩ። እዚኣ እንድሕር ጸቒጠያ ብምሉኦም እዞም ፋይላት ፐርማነንትሊ ክድምሰሱ እዮም ማለት እዩ። ከም ካልእ ኣማራጺ ከኣ ኣብታ ሪሳይክል ቢን ራይት ክሊክ ገይረ ከኣኒ ኤምፕቲ ሪሳይክል ቢን እንድሕር ኢለያ ኣብዚ are you sure you want to permanently delete these nine items ዝብለኒ ኣሎ። የስ እንድሕር ደኣ ኢለያ ሕጂ ሪኢኹማ ነጻ ኮይና እታ ሪሳይክል ቢን ማለት እዩ። ኣብዚ ከኣ ወላ ሓንቲ ነገር የብላን ማለት እዩ። ሕጂ ፐርማነንትሊ ተደምሲሶም ኣለዉ እቶም ፋይላት ማለት እዩ። ዴስክቶፕ ሾርትካት ክበሃል ሰሚዕኩም ትፈልጡ ዶ? ዴስክቶፕ ሾርትካት እንብሎም እዚኦም ኣብዚ ዘለዉ ኣብዚ ዴስክቶፕና ንሪኦም ዘለና ዝተፈላለየ ኣሮው ዘላቶም ምልክት እሳቶም ሾርትካት ኢልና ኢና ንጽውዖም ማለት ዴስክቶፕ ሾርትካት ኢልና ንጽውዖም። ትሪእወን ኣለኹም እዘን ኣሮው ዝመስላ ዘለወን ኣለዋ። ኣብ ፎልደር እንድሕር ኮይኑ ሕጂ ኣሮው ዘይብሉ ኣሎ ማለት እዩ። እንድሕር ደኣ ሓድሽ ፎልደር ዝሰራሕናዮ ኮይኑ ሾርትካት ፎልደር እንድሕር ኮይኑ ግን ልክዕ ከምዚኣ ኣሮው ኣላታ ማለት እዩ። ካልእ ምስዚ ዊንዶውስና ዝመጽእ ከም በዓል ሪሳይክል ቢን እንድሕር ሪኢኹሞ ሕጂ ሾርትካት ኣይኮነን ማለት እዩ። እሱ ናይ ባዕሉ ዴስክቶፕ ኣይኮን እዩ። ሕጂ ከምዚ ሓደ ሓደ ግዜ ብዙሕ ብዙሕ ግዜ ንመላለሶ ፎልደርስ ይህሉ። ንኣብነት ረእዩ፣ ኣነ ሕጂ እዛ ሚውዚክ ትብል ዘላ፣ እዛ ትግርኛ ሚውዚክ ብዙሕ ግዜ ዝጥቀመላ ክኸውን። ሕጂ ቀጻሊ ኣብዚ ፋይል ኤክስፕሎረር ኣትየ፣ ሚውዚክ ኣትየ፣ ኣብዚ ትግርኛ ሚውዚክ ካብ ዝኣቱ፣ ነዛ ትግርኛ ሚውዚክ እንታይ ገብራ? ክሊክ ገይረ ራይት ክሊክ እገብር ኣብ ልዕሊኣ እሞ፣ ብድሕሪ እንታይ ገብር? ኣብዚኣ ሰንድ ቱ ትብል ኦፕሽን ኣላትኒ። ትሪእዋ ኣለኹም? ሰንድ ቱ ምስ በልና፣ ኣብዚኣ ሳልሰይቲ ዘላ ዴስክቶፕ ክሬት ሾርትካት ትብል ኣላ። ነዚኣ እንድሕር ደኣ ክሊክ ገይረያ፣ ኣብቲ ዴስክቶፕ እንታይ ትሰርሕ መሲልኩም? ረእይዋ። ሓንቲ ሾርትካት ገይራትለይ ኣላ። ትግርኛ ሚውዚክ ሾርትካት። እቲ ናታ ሎኬሽን ከኣ ይሕብረና ኣሎ ማለት እዩ። ሕጂ ምጽእ ኢለ ኣብቲ ዴስክቶፐይ ነዚኣ ኢሚድየትሊ እንድሕር ደኣ ዳብል ክሊክ ገይረ ከፊተያ፣ ናበይ ትወስደኒ? ልክዕ ናብኣ ማለት፣ ናብታ ሚውዚክ፣ ትግርኛ ሚውዚክ ትብል ፎልደርና እዛ ኣብዚ ዘላ፣ ናብኣ ትወስደኒ ማለት እዩ። ሕጂ እዚ ሾርትካት ማለት ከምዚ ሓጺር መንገዲ ማለት እዩ። ሓጺር መንገዲ እንድሕር ደኣ ክትፈጥር ደሊኻ ኣቋራጭ ትጥቀም ምሽ፣ እዚ ኸኣ ሾርትካት ከኣኒ ኣብ ኮምፒውተርና ኸኣ ክንጥቀመሉ ንኽእል እዩ ማለት እዩ። ዝተፈላለዩ ሶፍትዌራት ምስ ጸዓናዮም ድማ ባዕላቶም ሾርትካት ክሬት ይገብሩ እዮም ማለት እዩ። ትሪኦም ኣለኹም ሕጂ እዚ ሳይበር ሊንክ ዝብል ዘሎ፣ ኦዳሲቲ፣ ቪኤምዌር ወርክስቴሽን ገለ ዝብል ዘሎ፣ ዋላ እዚ ግእዝ IME ትሪኦ ኣለኹም ሾርትካትስ እዩ ዘሎ ማለት እዩ። ሕጂ ካብ ኢንተርነት ዳውንሎድ ገይረ እቲ ሶፍትዌር ኣምጺአ ኣነ ምስ ጸዓንክዎ ባዕሉ ክትጽዕኖ ከለኻ ይሕብረካ እዩ። ዴስክቶፕ ሾርትካት ክትገብር ትደሊ ዲኻ ይብለካ። እወ እንድሕር ኢልካ ዴስክቶፕ ሾርትካት ድማኒ ብኸምዚ ንሪኦ ዘለና ይገብረልና ማለት እዩ። ሕጂ እዛ ናይ ግእዝ IME ትብል ዘላ እዚኣ ሕጂ ሾርትካት እያ ማለት እዩ። ተረዲኣትኩም? ካብቲ ፎልደር ናይቲ ግእዝ IME ካብኡ ዝመጸት ሾርትካት እያ ማለት እዩ። ሕጂ ኣብ ዝኾነ ፎልደር እናኣተና ዝተፈላለዩ ሾርትካትስ ኣብዚ ክሬት ክንገብር ንኽእል ኢና ማለት እዩ። ናይ ዝተፈላለዩ ንደልዮም ባዕልኹም ሕጂ ረእይዋ። ንኣብነት እዛ T ፕሮ ዎልፔፐር ትብል ዘላ እንድሕር ደኣ ሾርትካት ክገብረላ ደልየ፣ ኣብ ዴስክቶፐይ እንድሕር ደልየ ኣብዚኣ ራይት ክሊክ ክገብር፣ ሰንድ ቱ ብላ፣ ዴስክቶፕ ክሬት ሾርትካት። ኣብ ዝኾነ ኣቲኹም ከምኡ ክትገብሩ ትኽእሉ ኢኹም ማለት እዩ። ዋላ ኣብ ካልእ ሃርድ ዲስክኹም ኣቲኹም ክትጥቀሙ ትኽእሉ ኢኹም ማለት እዩ። ሕጂ እዛ T ፕሮ ዎልፔፐር ዝገበርኩ ኣብዚ ሾርትካት ኮይና መጺኣ ኣላ ማለት እዩ።